ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜናን መግለጺታትን ሒዘ መጺአኩም ኣለኹ። መጀመርታ ግን ኣርእስታቱ። ፕሬዚደንት ኢሳያስ መልእኽቲ ፕሬዚደንት ዓብዱል ፈታሕ ኣልሲሲ ተቐቢሉ። ሚኒስትሪ ጉዳያት ወጻኢ ግብጺ ብዛዕባ ዞባዊ ምዕባለታት ምስ መራሕቲ ኤርትራ ተዘራሪቡ። ኢራን ኣብ ጥቓ ኦማን ዝነበረት መርከብ ጽዕነት ነዳዲ ተቖጻጺራ። ንቀይሕ ባሕሪ ዝምልከቱ መግለጺታትን ካልኦትን ሒዝና መጺናኩም ኣለና። ሰናይ ምክትታል። ፕሬዚደንት ኢሳያስ መልእኽቲ ፕሬዚደንት ዓብዱል ፋታሕ ኣልሲሲ ተቐቢሉ። ፕሬዚደንት ኢሳያስ ኣፈወርቂ መልእኽቲ ፕሬዚደንት ሪፓብሊክ ግብጺ ዓብዱል ፋታሕ ኣልሲሲ ተቐቢሉ። ሚኒስትሪ ጉዳያት ወጻኢ ኣሰይድ ሳሚሕ ሹክሪ ሒዝዎ ዝመጸ መልእኽቲ ፕሬዚደንት ኣልሲሲ ኣብ ምዕዛዝ ክልተኣዊ ዝምድናታትን ሓባራዊ ኣገዳስነት ኣብ ዘለዎም ዞባዊ ምዕባለታትን ዘተኮረ እዩ። ትማሊ ኣብ ሰዓታት ምሸት ኣብ መቐበሊ ኣጋይሽ ደንደን ኣብ ዝተኻየደ ርክብ ፕሬዚደንት ኢሳያስን ሚስተር ሳሚሕ ሹክሪን ኣብ ኣገዳስነት ምምኽኻርን ምውህሃድን ኤርትራን ግብጽን ኣብ ህልውን ዞባውን ኣህጉራውን ብድሆታት ተዘራሪቦም። ኣብቲ ርክብ ሚኒስትሪ ጉዳያት ወጻኢ ኣቶ ዑስማን ሳልሕ ተረኺቡ ነይሩ። ሚኒስትሪ ጉዳያት ወጻኢ ሪፓብሊክ ግብጺ ኣሰይድ ሳሚሕ ሹክሪ ንኤረና ኣብ ዝሃቦ ሓበሬታ ሰላምታን ሰናይ ምንዮትን መሪሕነትን ህዝብን ግብጺ ናብ መሪሕነትን ህዝብን ኤርትራ ከም ዘብጽሐ፣ ምስ ፕሬዚደንት ኢሳያስ ኣፈወርቂ ዝገበሮ ርክብ ድማ ኣካል ናይቲ ኣብ መንጎ መራሕትን ሰበ ስልጣንን ክልቲአን ሃገራት ዝግበር ስሩዕ ናይ ምምኻር፣ ምብጽጻሕ ከምኡውን ምግምጋም ትግባረ ኣቐዲሞም ስምምዕ ዝተገብረሎም ጉዳያት ከም ዘጠቓልል ገሊጹ። እዚ ከምዚ ኢሉ እንከሎ ፕሬዚደንት ዓብዱል ፋታሕ ኣልሲሲ ንፕሬዚደንት ኢሳያስ ናብ ግብጺ ዑደት ንኸካይድ ዕድመ ኣቕሪቡሉ። ኣቐዲሞም እውን ሚስተር ዑስማን ሳልሕን ሚስተር ሳሚሕ ሹክሪን ኣብ ተመሳሳሊ ዛዕባታት ዘትዮም እዮም። ሚኒስትሪ ጉዳያት ወጻኢ ሪፓብሊክ ግብጺ ኣሰይድ ሳሚሕ ሹክሪ ትማሊ ኣብ ሰዓታት ድሕሪ ቀትሪ እዩ ኣስመራ ኣትዩ። ሚኒስተር ጉዳያት ወጻኢ ግብጺ ብዛዕባ ዞባዊ ምዕባለታት ምስ መራሕቲ ኤርትራ ተዘራሪቡ። ሚኒስተር ጉዳያት ወጻኢ ግብጺ ብዛዕባ ኩነታት ቀይሕ ባሕርን ቀርኒ ኣፍሪቃን ንምዝርራብ ኣብ ኤርትራ ምብጻሕ ይካየድ ኣሎ። ትማሊ ናብ ርእሲ ከተማ ኣስመራ ዝኣተወ ሳሚሕ ሹክሪ ምስ ፕሬዚደንት ኤርትራ ኢሳያስ ኣፈወርቂ ብምርኻብ ብዛዕባ ዞባዊ ምዕባለታት ከም ዝተዘራረበ ሚኒስተር ዜና የማነ ገብረ መስቀል ሓቢሩ። ፕሬዚደንት ግብጺ ዓብዱል ፋታሕ ኣልሲሲ ንኤርትራዊ መዘንኡ ናብ ካይሮ ምብጻሕ ከካይድ ከም ዝዓደሞ እውን ሚኒስተር የማነ ብኤክስ ትዊተር ገሊጹ። እቲ ግብጻዊ ሚኒስተር ጉዳያት ወጻኢ ኣቐዲሙ እውን ምስ ኤርትራዊ መዘንኡ ዑስማን ሳልሕ ብምርኻብ ተዘራሪቡ ነይሩ። ኣፈኛ ሚኒስተር ጉዳያት ወጻኢ ግብጺ ኣብ ዘውጽኦ ሓበሬታ ብዛዕባ ኩናት ሓድሕድ ሱዳን እውን ምስ ሰብ መዚ ኤርትራ ከም ዝተዘራረበ ጠቒሱ። እቲ ልዝባት ኣብ መንጎ ክልቲአን ሃገራት ኣብ ዝተፈላለየ ዓውድታት ንዘሎ ምትሕግጋዝ ንምሕያልን ኣብ ዞባዊ ኩነታትን ዘድሃበ እዩ ነይሩ። ኣውራ ድማ ቀርኒ ኣፍሪቃ፣ ሱዳንን ቀይሕ ባሕርን ከምኡውን ኣብ ወሽመጥ ቃዛ ዘሎ ኩናት ዘተኮረ ምንባሩ እቲ ኣፈኛ ብኤክስ ሓቢሩ። ግብጺ ሓንቲ ካብ ሃገራት ቀይሕ ባሕሪ ኮይና ኣብቲ ብስዑዲ ዓረብ ዝምራሕ ተበግሶ ምውሓስ ጸጥታ ናይቲ ኣገዳሲ ማያዊ መስመር ንግዲ ክትሳተፍ ዝጸንሐት እያ። ግብጽን ንጉስነት ስዑዲ ዓረብን ኣብ ምውሓስ ጸጥታ ቀይሕ ባሕሪ ስትራቴጂካዊ ኣበርክቶ ክህልወን ከም ዝኽእል ኤርትራ ክትገልጽ ምጽንሓ ይፍለጥ። እቲ ምብጻሕ ኣብ ልዕሊ መራኽብ ንግዲ ሚሳይላት ዝትኮሱ ዘለዉ የማናውያን ዕጡቓት ሑቲ ኣብ ቀይሕ ባሕሪ ዓቢ ስግኣት ፈጢሩሎም ኣብ ዘለወሉ እዋን እዩ ዝካየድ ዘሎ። ብፍላይ ትማሊ ረቡዕ ኣብ ልዕሊ መራኽብ ኲናት ኣሜሪካን ብሪጣንያን ከይተረፈ ድሕሪ ምትኳሶም ኣብቲ ዞባ ወጥሪ ሰፊኑ ይርከብ። እቲ ኩነታት ናብ ካልእ ዝሰፍሐ ወተሃደራዊ ረጽሚ ከየምርሕ እውን ተሰጊኡ ኣሎ። ብኻልእ ወገን ግብጺ ንኩናት ሱዳን ንምፍታሕ ኣብ ዝሓለፈ ክረምቲ ኣኼባ መራሕቲ ጎረባብቲ ሃገራት ሱዳን ኣእንጊዳ ምንባራ ይዝከር። እቲ ተበግሶ ካብ ኤርትራ ደገፍ ዝረኸበ እዩ። ግብጺ ነቲ ኣብ ቀርኒ ኣፍሪቃ ኣብዚ ቀረባ መዓልታት ኣብ መንጎ ኢትዮጵያን ሶማልያን ተፈጢሩ ዘሎ ምትፍናንን ወጥርን እውን መርገጽ ወሲዳትሉ ኣላ። ፕሬዚደንት ግብጺ ዓብዱል ፋታሕ ኣልሲሲ ንግዝኣታዊ ሓድነትን ልኡላውነትን ሶማልያ ከም ዝድግፍ ብምፍላጥ ንስምምዕ ኢትዮጵያን ሶማሊላንድን ተቓዊሙ ኣሎ። ኣብ ቀይሕ ባሕሪ ዘጋጥም ዘሎ መጥቃዕቲ ኣብ ዓለማዊ ንግዲ እንታይ ጽልዋ ክህልዎ ይኽእል? ዓበይቲ ኩባንያታት መራኽብ መጓዓዝያ ዓለምና ብሰንኪ እቲ ኣብ ቀይሕ ባሕሪ ዘጋጥም ዘሎ መጥቃዕቲ ሚሳይላት መስመር ጉዕዘአን ይቕይራኦ ብምህላወን ከቢድ ጸገም ከጋጥም ይኽእል እዩ። ኣብዚ ቀረባ ሳምንቲ የመናውያን ሑታውያን ዕጡቓት ኣብ መራኽብ ንግዲ ብዘካየድዎ ዘለዉ መጥቃዕቲ ብዙሓት ትካላት ንመራኽበን ካብቲ ሓደገኛ መንገዲ ንኽእለያ ይውስና ምህላወን ተገሊጹ። ዋላ እኳ ኩለን እተን መጥቃዕቲ ዘጋጠመን ዘለዋ መራኽብ ናብ እስራኤል ዝኸዳ እየን ዝብል ዘተኣማምን መረጋገጺ እንተዘይቀረበ፣ ጉጅለ ሑቲ ንሓማስ ዘለዎ ደገፍ ብምግላጽ እቲ መጥቃዕቲ ናብተን ናብ እስራኤል ዝጓዓዛ መራኽብ ጥራይ ዘነጻጸረ ከም ዝኾነ ገሊጹ ኣሎ። ኣብ ዝሓለፈ ጥቅምቲ ኣብ መንጎ እስራኤልን ሓማስን ውግእ ካብ ዝጅምር ኣትሒዙ ሑታውያን ብመጻብቦ ባብኤል መንደብ ኣብ ልዕሊ ዝሓልፋ መራኽብ መጥቃዕትታት የካይዱ ኣለዉ። እቲ ብኢራን ዝድገፍ ጉጅለ ኣብቲ ብሸነኽ ኣፍሪቃ ንኤርትራን ጅቡቲን ብሸነኽ የመን ከኣ ንሓውሲ ደሴት ዓረብ ዘዳውብ ኣስታት 20 ኪሎ ሜተር ዝዝርጋሕ ማያዊ ክፋል ዝመሓላለፍ ናይ ጽዕነት መርከብ ብድሮናትን ሮኬታትን የጥቅዐን ኣሎ። መብዛሕትኡ ግዜ መራኽብ ንግዲ ናብ ሰሜናዊ ክፋል ዓለምና ንምስጋር ካብ ደቡብ ብግብጽን መትረብ ስወጽን ኣቢለን በዚ መስመር እየን ዝጓዓዛ። እንተኾነ ግን ብሰንኪ እቲ ዘጋጥም ዘሎ ከጋጥም ዝኽእልን መጥቃዕትታት ከም ሜዲተራንያንን ኩባንያንን ናይ ማረስክ ሺፕን ዝኣመሰላ ዓበይቲ ትካላት መጓዓዝያ ባሕሪ ንመራኽበን ብምዕራባዊ መኣዝን ብዝነውሐ መንገዲ ጽንፊ ጽቡቕ ተስፋ ደቡብ ኣፍሪቃ ከም ዝጓዓዛ ይገብራ ኣለዋ። እዚ ኸኣ ነቲ 25 መዓልቲ ዝወስድ ዝነበረ ጉዕዞ ናብ 34 መዓልታት ኣናዊሕዎ ይርከብ። ብሪቲሽ ፔትሮሊየም ብሰንኪ ምንቁልቋል ጸጥታ ቀይሕ ባሕሪ ጉዕዞ መራኽቡ ንግዚኡ ደው ኣቢልዎ ኣሎ። እቲ ካልእ መንገዲ እንተወሓደ ናይ 10 መዓልቲ ጉዕዞ ስለ ዝውስኽ ነተን ኩባንያታት ሚልዮናት ዶላራት ተወሳኺ ክፍሊት ይሓተን። እዚ መስመር ባሕሪ ስለምንታይ ክሳብ ክንድዚ ኣገዳሲ ዝኸውን ዘሎ? መትረብ ስወጽ ኣብ መንጎ ኤስያን ኤውሮጳን ንዝግበር ጉዕዞ ባሕሪ ዘቀላጥፍ ስሉጥ መስመር ስለ ዝኾነ ነዳድን ጋዝን በዚ መንገዲ እዩ ዝመሓላለፍ። ስለ ዝኾነ ዝኾነት መርከብ ካብን ናብን ደቡብን ሰሜንን ዝግበር ጉዕዞ በዚ መትረብ ክትሓልፍ ትግደድ። ቮርተክስ ዝተባህለ ናይ ጽዕነት ትካል ኣብ መፋርቕ 2023 ጥራይ ኣብ መዓልቲ ኣስታት 9 ሚልዮን በርሚል ነዳዲ ብመትረብ ስወጽ ከም ዝሓልፍ ይገልጽ። ግሎባል ማርኬት ዝተባህለ ተንታኒ ዕዳጋ ከም ዝሓበሮ ዳርጋ 15 ሚእታዊት ካብቲ ናብ ኤውሮጳ ዝኣቱ ኣቑሑ ማእከላይ ምብራቕን ሰሜን ኣፍሪቃን ካብ ኤስያን ወሽመጥ ዓረብን በዚ ባሕሪ እዩ ዝመሓላለፍ። ካብቲ ኣቑሑ 21.5 ሚእታዊት ዝተጻረየን ልዕሊ 13 ሚእታዊት ዘይተጻረየ ነዳዲ የጠቓልል። በዚ ባሕሪ ነዳዲ ጥራይ ኣይኮነን ዝመሓላለፍ። እተን መራኽብ ከም ቲቪታት፣ ክዳውንቲ፣ ናውቲ ስፖርትን ዝተፈላለየ ዓይነት ናይ ሸቐጥ ኣቑሑን እየን ዘመሓላልፋ። እዚ ኸኣ ኣብ ተጠቀምቲ ዓቢ ጽልዋ ኣለዎ። ቀይሕ ባሕሪ ንምዕራባውያን በዳሂ ኮይኑ ዘሎ ተኣፋፊ ጸጥታዊ ኩነታት። ብሰሉስ 9 ጥሪ ኣብ ቀይሕ ባሕሪ ብየመናውያን ዕጡቓት ሑቲ ኣብ ልዕሊ ንግዳዊ መራኽብ ዝተፈጸመ ሰፊሕ መጥቃዕቲ እቲ ዝዓበየ ኮይኑ ክልተ ነገራት ዝእምት እዩ። ቀዳማይ፣ እቶም ብኢራን ዝድገፉን ንገማግም ቀይሕ ባሕሪ የመን ዝቆጻጸሩን ሑቲ በቲ ኣብ ልዕሎም ዝቐርብ ዘሎ ዓለም ለኻዊ ጸቕጢ ዝንብርክኹ ኣይኮኑን። እቲ ካልኣይ ድማ እቶም ርእሲ ከተማ ሰንዓ ዝማእከሎም ዕጡቓት ብርክት ዝበለ ሓያል ሚሳይላትን ሰብ ኣልቦ ነፈርትን ከም ዘለዎም ኣነጺሩ ኣሎ። ንመራኽብ ምዕራባውያን ሃገራት ዕላማ ካብ ምግባር ድሕር ከም ዘይብሉ እውን ኣርእዮም ኣለዉ። ኩሎም እቶም ዝተተኮሱ 21 ሚሳይላት ሑቲ በተን FA-18 ዝዓይነተን ነፈርቲ ሓይሊ ባሕሪ ኣሜሪካን ካብ መራኽብ ኲናት ኣሜሪካን ብሪጣንያን ብዝተተኮሰ ሚሳይላትን ተሃሪሞም በርዒኖም እዮም። እንተኾነ ነቲ ኩነታት ብኸምዚ ኣገባብ ንምቁጽጻሩ ክቡር፣ ኣዝዩ ክቡር እዩ። ጉጅለ ሑቲ ድማ ነዚ ይሰሓትዎን። እቲ ዝሓመቐ ተተኳሲ ድሮን ሑቲ ብውሕዱ ልዕሊ 20,000 ዶላር ይውድእ። ብኣንጻሩ ዋጋ ናይቲ HMS ዳይመንድ ዝተባህለ መርከብ ኲናት ብሪጣንያ ዝዓጠቖ ሲ ቫይፐር ወይ ገበል ባሕሪ ተባሂሉ ዝጽዋዕ ሚሳይል ልዕሊ 127 ሚልዮን ዶላር ይበጽሕ። ኣብ ልዕሊ እዚ ድማ ነቲ ብኣሜሪካ ዝምራሕ ስርሒት ውሕስነት ብልጽግና ኦፕሬሽን ፕሮስፐሪቲ ጋርዲያን ተባሂሉ ዝጽዋዕ ልፍንቲ መራኽብ ሓይሊ ባሕሪ ዝውዕል ናይ ነዳድን ካልእን ወጻኢታትን ኣሎ። ንዝተናውሐ እዋን ግብራዊ ኣይኮነን። ብሎጂስቲክ ይኹን ቁጠባ ይብል ሓደ ካብ ኣዘዝቲ ሓይሊ ባሕሪ ብሪጣንያ ነበር ሪር ኣድሚራል ጆን ጎወር። ኣንጻር ትሑትን ማእከላይ ወጻኢ ዘድልዮ ሚሳይላት ብኣዝዩ ክቡርን ምዕቡልን ጠላፊ ሚሳይላት ምውጋእ ዘዋጽእ ከም ዘይኮነ እዩ እቲ ወታደራዊ ክኢላ ዝዛረብ። ተኽእሎ ሓደጋታት መጥቃዕቲ እውን እናወሰኸ እዩ ዝኸይድ ዘሎ። ኣብ ዓመት 2000 ኣልቃይዳ ኣብ ልዕሊ እታ ኣብ የመናዊት ወደብ ዓደን ተዓሺጋ ዝነበረት USS ኮል ዝተባህለት መርከብ ሓይሊ ባሕሪ ኣሜሪካ ዘካየዶ መጥቃዕቲ ነበራት መኳንናት ሓይሊ ባሕሪ ኣሜሪካ ዘይርስዕዎ እዩ። እቲ መጥቃዕቲ ዕጡቓት ኣልቃዒዳ ነተጉቲ ዝመልአት ጃልባ ሒዞም ምስቲ 1 ቢልዮን ዶላር ትትመን መርከብ ሓይሊ ባሕሪ ብምርጻም ዘካየድዎ እዩ። ኣብቲ መጥቃዕቲ 17 ኣባላት ሓይሊ ባሕሪ ክሞቱ እንከለዉ፣ ነታ መርከብ እውን ካብ ስራሕ ወጻኢ ገይርዋ ዝነበረ እዩ። ኣብ ውሽጢ እታ መርከብ ንዝግበር ናይ ቀረባ መጥቃዕትታት ንምክልኻል ዘድሊ ዓቕምታት ተመሓይሹ እኳ እንተኾነ፣ ምዕራባውያን መራኽብ ኲናት ግን ድኹም ጎኒ ዘይብለን ኣይኮናን። እታ ንጉጅለ ሑቲ ዕጥቂ ብምሃብን ብምስልጣንን እትሕግዝ ኢራን ንወታደራዊ ሰረት እምነት መጥቃዕቲ ዕስለ ወርጺጻትሉ እያ። እቲ ስልቲ ሓይልታት ኢራንን መሻርክቶምን ንጸረ ኣየር ጸላእቶም ብሰፊሕ ደብዳብ ድሮናትን ሚሳይላትን ብምዕብላል ዓወት ንምጉንጻፍ ዘኽእል እዩ። ሩስያውያን እውን ካብ ኢራን ብዝተረኽባ ድሮናትን ምዕቡል ሚሳይላትን ብምጥቃም ነቲ ስልቲ ኣብ ዩክሬን ተጠቂሞምሉ እዮም። ዋላ እኳ ዓቢ ውጽኢት ኣይርከብሉ እምበር፣ ኣብ ቀይሕ ባሕሪ ንንግዳዊ መራኽብ ንምክልኻል ኣብ ዝግበር መኸተ ግን ይብል ኣድሚራል ጎወር፣ ቀረብ ሚሳይላት ኣሜሪካን ብሪጣንያን ኣብ መራኽብ ኲናት ምስቲ ናይ ሑቲ ዝዳረግ ኣይኮነን። ሑቲ ዝኽተልዎ ኣገባብ መጠነ ትሑትን ንዝተናውሐ እዋን ዝጸንሕን ምርብራብ ቀልጢፉ ጸገማት ሎጂስቲክ ዘስዕብ እዩ። ብረቡዕ ዝወጸ ሓድሽ ጸብጻብ ሩሲ ዝተባህለ ጸጥታውን ወታደራውን ትካል መጽናዕቲ ብሪጣንያ ብዛዕባ ኣብ ጉጅለ ሑቲ ዘሎ ዝማዕበለ ኣጽዋር ዝርዝራዊ ሓበሬታ ሂቡ ኣሎ። ጸሓፍቲ ናይ ጸብጻብ ከም ዝብልዎ፣ ገለ ካብኡ 400 ኪሎ ሜትር ርሕቀት ዝሽፍን ኣሰፍ ተባሂሉ ዝጽዋዕ ጸረ መርከብ ባሊስቲክ ሚሳይል ኮይኑ፣ 500 ኪሎ ግራም ዓረር ክሽከም ዝኽእልን ተመርሕን እዩ። ብዘይካዚ ኣልመንደብ 2 ዝተባህለ ጸረ መራኽብ ክሩዝ ሚሳይል ኣለዎም። እቲ ተመራሒ ሚሳይል ሊባኖሳውያን ኢስላማዊ ጉጅለ ሕዝቦላህ ኣብ 2006 ኣንጻር እስራኤል ተጠቂሞምሉ ዝነበሩ እዩ። እቲ መጽናዕታዊ ትካል ከም ዝብሎ፣ ሑቲ ንምንቅስቓስ መራኽብ ዝምልከት ሓበሬታ ካብታ ኣብ ደቡባዊ ማያት ቀይሕ ባሕሪ መጻብቦ ባብኤል መንደብን እትንቀሳቐስ MV በህሻድ ዝተባህለት መርከብ ስለያ ኢራን ይረክብ። እቲ መስመር ብውሕዱ 15 ሚእታዊት ንግዲ ዓለም ዝሓልፈሉ ምዃኑ ይፍለጥ። እዚ ስትራቴጂያዊ ንግዳዊ መስመር ኣብ ሓደጋ ብምእታው ሓያለ ትካላት መራኽብ ንግዲ መራኽበን ብደቡባዊ ጫፍ ኣፍሪቃ ጸንፊ ጽቡቕ ተስፋ ኬፕ ኦፍ ጉድ ሆፕ ተጠውየን ክጓዓዛ ተገዲደን ኣለዋ። እዚ ድማ ተወሳኺ ነዳድን ወጻኢታትን ብምስዓቡ መጓዓዝያ ባሕሪ ክኸብር ገይሩ ኣሎ። ኣብ ማእከላይ ምብራቕ ተዋፊሩ ዝርከብ ማእከላይ እዚ ሰራዊት ኣሜሪካ ድሮ ኣንጻር ስግኣት ዝፈጥሩ ዕላማታት ሑቲ ውጥን መጥቃዕቲ ኣውፂኡ ድሮ እውን መጥቃዕቲ በጊሱ ኣሎ። ጸረ መጥቃዕቲ ንምውሳድ ዘማትኡ ረቋሒታት እዞም ዝስዕቡ ክኾኑ ከም ዝኽእሉ ግን ግምታት ጸኒሑ እዩ። ቀዳማይ ጉዳይ ወሽመጥ ቃዛ። እቲ ወግዓዊ ስሙ ኣንሳር ኣላህ ሻራ ኣምላኽ ዝኾነ ጉጅለ ሑቲ ኣብቲ ቃዛ ዝካየድ ዘሎ ኲናት ኣብ ጎድኒ ፍልስጤማውያን ብምዃን ኣንጻር እስራኤል ከም ዝተሰለፈ ብወግዒ ኣፍሊጡ እዩ። ስለዚ ድማ ነተን ናብ ወደባት እስራኤል ዘቕንዓ ምስ እስራኤላውያን ርክብ ዘለወን መራኽብ ጥራይ ዕላማ ከም ዝገብሩ ድማ እዮም ዝገልጹ። እንተኾነ ኣብ ልዕሊ ካልኦት መራኽብ እውን መጥቃዕቲ ከም ዝፍጽሙ እዩ ዝግለጽ። እዚ ንትካላት መራኽብን ንግድን ዓለምን ሓደጋ ዝኾነ መርገጺኦም ድማ ኣብ ዓይኒ ህዝቦምን ብሓፈሻ ማእከላይ ምብራቕን ዓቢ ደገፍ ክረኽቡ ኣኽኢልዎም ኣሎ። ኣብቲ ዞባ ዘሎ ሓፈሻዊ ዓረባዊ ርድኢት ኣሜሪካ ንኲናት እስራኤል ዘይተኣደነ ደገፍ ብምሃባን ኣብ ቃዛ ምቁራጽ ተጻብኦታት ከይግበር ብምዕንቃፋን ኣካል እቲ ጸገም ምዃና ዝኣምን እዩ። ህዝብታት ዓረብ መንግስታት ሃገራቶም ነቲ ኣብ ቃዛ ዝቕጽል ዘሎ መቕዘፍቲ ኣሽሓት ደው ከብሉ ዘይምኽኣሎም እውን ብዓይኒ ነቐፌታ ይርእይዎም እዮም። ስለዚ ዋላ እኳ መንግስታት ሃገራት ዓረብ ብዘይካ ባሕሬን ንሑቲን ኢራናውያንን ደገፍቶም ዝጸልኡ እንተኾኑ፣ ህዝባዊ ተቃውሞታት ንኸይለዓል ኣንጻር ሑቲ ኣብ ዝግበር ወታደራዊ ስጉምቲ ክሳተፉ ኣይደፍሩን እዮም። ዝኾነ ንመደበራት ሚሳይል፣ መኽዘናት፣ መዐሸጊ ሓይሊ ባሕርን መኣዘዚ ነቑጣታትን ሑቲ ዕላማ ዝገበረ ብኣሜሪካ ዝምራሕ መጥቃዕቲ ብሽርክነት ኣሜሪካን እስራኤልን ኣንጻር ዓረብ ዝካየድ መጥቃዕቲ ከም ዝኾነ ክውሰድ ይኽእል እዩ። ከም ሳዕቤኑ ድማ ንኲናት ሓማስን እስራኤልን ካብ ዶባት ቃዛ ወጻኢ ከይሰፍሕ ዘሎ ሓደጋ ንምውጋድ ሰገጥ ምባል ኣገዳሲ ይኸውን። ካልኣይ፣ ተነቃፊ መርገጽ ስዑድ ዓረብ። ስዑዳውያን ብፍላይ ኣብ ተኣፋፊ ኩነታት እዮም ዝርከቡ። ኣብቲ ኣብ 2015 ዝተጸንበርዎ ኣዕናዊ ኲናት ሓድሕድ የመን ንምግልጋል ተጸሚዶምሉ ዘለዉ እዋን እዩ። ኣብቲ ስዑዲ ትመርሖ ወታደራዊ ልፍንቲ ሰፊሕ ደብዳባት ብምክያድ ዝተጋደደ ኲናት የመን ኣስታት 150,000 ሰባት ከም ዝተቐትሉ ይግለጽ። ስዑዳውያን መሻርክቶም ኢማራት ዓረብን ነቲ ብዘይሕጋዊ ብሑቲ ዝተመንዝዐ ስልጣን ማእከላይ መንግስቲ እታ ሃገር ናብ ንቡር ክመልስዎ ኣይከኣሉ ጥራይ ዘይኮነስ፣ ሑቲ ብናይ ገዛእ ርእሶም መጥቃዕቲ ሚሳይላትን ሰብ ኣልቦ ነፈርትን ንመዕርፎ ነፈርቲ ስዑድ ዓረብ፣ ከተማታትን ትካላት ፔትሮኬሚካልን ዕላማ ብምግባር ግብረ መልሲ ክህቡ ተራእዮም። መሰረት ትካል ሩሲ ዘውፅኦ ጸብጻብ ኣብ መጋቢት 2021 ጥራይ 340 ሚሳይላትን ሰብ ኣልቦ ነፈርትን ናብ ስዑዲ ወንጭፎም። ሎሚ ኣብ ተነቃፊ ምቁራጽ ተኹሲ ተገይሩ ስለ ዘሎ፣ ስዑዳውያን ነዚ ከዕንቅፉ ድሌት የብሎምን። መርገጺ ሑቲ ኣብ ህዝቦም ሰፊሕ ደገፍ ከም ዘለዎ እውን መራሕቲ ስዑዲ ይርድኡ እዮም። ጸብጻባት ቴሌቪዥን ንሞት፣ ስነ ስርዓት ቀብርን ሓዘንን ስድራ ቤታት ቃዛ ብቐጻሊ ኣብ ዘቕረብሉ ዘለዉ እዋን፣ ጸረ ምዕራባውያን ጸረ እስራኤል ናይ ዝኾኑ ምልሻታት ተሪር መርገጺ ምውሳዶም ንስምዒት ብዙሓት ስዑዳውያን ካልኦት ዜጋታት ዓረብን ዘንጸባረቐ እዩ። ሑትን ህዝቦላህን ዝርከብዎም ጉጅለታት ኪዳን ተቃውሞ ኣክሲስ ኦፍ ሬዚስተንስ ኢሎም ንርእሶም ዝጽውዑ እዮም። ስለዚ ሪያድ ኣብቲ ኣብ ቀይሕ ባሕሪ ተጀሚሩ ዘሎ ብኣሜሪካ ዝምራሕ ወታደራዊ ተበግሶ እንተተጸንቢራ ምስ እስራኤል ከም ዝወገነት ከምስላ ይኽእል እዩ። ነዞም ኣብ ላዕሊ ዝተጠቐሱ ረቋሒታት ኣብ ግምት ብምእታው ኣሜሪካ እትርከበን ምዕራባውያን ሃገራትን ኩለን እተን ንንግዳዊ መስመር ቀይሕ ባሕሪ ንምውሓስ ኣካል ናይቲ ስርሒት ዝኾና ሃገራት ሓያል መጥቃዕቲ ከይወርዶም ብምስጋእ ካብ መጥቃዕቶም ክሕየቡ ዝምነያ እየን። እንተኾነ ነዚ ዝእንፍት ምልክት ዛጊት የለን። ስለዚ ንቐንዲ ዕላማታት ሑቲ ንምዕናው ዝዓለመ ውስን ወታደራዊ ስጉምቲ ከይተወስደ ኣይክተርፍን እዩ። ኢራን ኣብ ጥቓ ዖማን ዝነበረት መርከብ ጽዕነት ነዳዲ ተቖጻጺራ። ኢራን ኣብ ወሽመጥ ዖማን ብባንዴራ ደሴታት ማርሻል ዝተሰነየት መርከብ ነዳዲ ከም ዝሓዘት መንግስታዊ ማዕከናት ዜና ሓቢረን። ገጾም ዝተሸፈኑ ዕጡቓት ኣብታ ሴንት ኒኮላስ ብዝብል እትጽዋዕ መርከብ ተሰቒሎም ናብ ወደብ ኢራን ክትጓዓዝ ከም ዝኣዘዙ ይግለጽ ኣሎ። እታ ናብ ቱርኪ እትጓዓዝ ዝነበረት መርከብ ስለምንታይ ዕላማ ከም ዝተገብረት ንጹር ኣይኮነን። ስርሒታት ንግዲ ባሕሪ ዓባይ ብሪጣንያ ካብ 4 ክሳብ 5 ፍቓድ ዘይብሎም ሰባት ወታደራዊ ዩኒፎርም ዝለበሱን ገጾም ዝተሸፈኑን ምዃኖም ዝተገልጹ ዕጡቓት ናብታ መርከብ ምስቃሎም ዝገልጽ ጸብጻብ ከም ዝበጽሖ ሓቢሩ። ምስታ መርከብ ዝነበረ ርክብ ከም ዝተቋረጸን ሰብ መዚ እውን መርመራ የካይዱ ከም ዘለውን ወሲኹ ገሊጹ። መንግስታዊ ማዕከን ዜና ኢራን ንሰራዊት ሃገረን ብምጥቃስ እታ መርከብ ኣሜሪካዊት ምዃና ገሊጸን ኣለዋ። ነታ መርከብ ዘመሓደር ኩባንያ ኤምፓየር ናቪጌሽን 145,000 ቶን ዘይተጸረየ ነዳዲ ከም ዝጸዓነትን 18 ፊሊፒናውያንን ሓደ ግሪኻዊ ሰራሕተኛ ከም ዝነበርዋን ገሊጹ። ሴንት ኒኮላስ ከም ኣካል ናይቲ ኣብ ልዕሊ ኢራን ዝግበር ዝነበረ እገዳ ብናይ ቀደም ስማ ስዊዝ ራጃን እያ ኣብ ወርሒ ሚያዝያ ብኣሜሪካ ተታሒዛ። ነታ መርከብ ዘካሪ ዝነበረ ትካል ስዊዝ ራጃን ሊሚትድ ድሒሩ ነቲ እገዳ ብምጥሓስ ንኢራን ወኪሉ ነዳዲ ብሕቡእ ናብ ወጻኢ ሃገራት ንምሻጥን ንምጉዕዓዝን ውዲት ከም ዝነበሮ ተኣሚኑ። እዚ ዳሕረዋይ ተግባር ካብቲ ካብ የመን ዝመጹ ሑቲ ኣብ ቀይሕ ባሕሪ ዘካየድዎ መጥቃዕቲ ዝተፈለየ ይመስል። እቲ ትማሊ ሓሙስ ዘጋጠመ ፍጻሜ ካብቲ ናይ ሑቲ ስርሒታት ዝካየደሉ ከባቢ ዝተፈለየ እዩ። ኣሜሪካን ዓባይ ብሪጣንያን ካብቶም ክሳብ ሕጂ ዝተፈጸሙ ዝዓበየ መጥቃዕቲ ክፍጽማን ኣብ ልዕሊ ሑቲ የመን ወታደራዊ ስጉምቲ ክወስዳን ከም ዝኽእላ ኣእንፊተን ኣለዋ። ካብ መራኸብ ጽዕነት ዝለዓለ ጀትን መራኸብ ውግእን ብሰሉስ ምሸት በቲ ብኢራን ዝድገፍ ጉጅለ ዝተወንጨፉ 21 ሰብ ኣልቦ ነፈርትን ሚሳይላትን ኣውዲቐን እየን። ባይቶ ጸጥታ ሕቡራት ሃገራት መጥቃዕቲ ሑቲ ብቕልጡፍ ደው ክብል ዝጠልብ ውሳኔ ትማሊ ረቡዕ ኣጽዲቑ ከም ዝኾነ እውን ይዝከር። እምበርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓደሽቲ ዜናታትን መግለጺታትን ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።